ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ዓርቢ 20 ሕዳር 2020 እዩ። ከም ወትሩ ዜና ከነቐድም ኢና። ሰናይ ምክትታል። ሸሞንተ ወይ ትሽዓተ ዝኾኑ እሱራት ዝጸዓነት ነፋሪት መንገዲ ኣየር ኢትዮጵያ ኣብ ኣስመራ ዓሊባ። ኣብ ሰንዓፈ ዝርከብ ሆስፒታል ኣብ ኲናት ትግራይ ብዝተወግኡ ወተሃደራት መንግስቲ ኢትዮጵያ ኣዕለቕሊቑ ምህላው ተሓቢሩ። ዩጋንዳ ንምእሳር ካልኣይ ግዜ ሕጹይ ተወዳዳሪ ፕረዚደንት ቦቢ ዋይን ስዒቡ ኣብ ዝተላዕለ ናዕቢ ብውሕዱ 16 ሰባት ተቐቲሎም። ሬድዮ ኤረና። ናብ ዝርዝር ዜና ምስ እንሰግር፣ መንነቶም ዘይተፈልጡ ሸሞንተ ወይ ትሽዓተ ዝኾኑ እሱራት ዝጸዓነት ነፋሪት መንገዲ ኣየር ኢትዮጵያ ብሓሙስ 12 ሕዳር ከባቢ ፍርቂ ለይቲ ኣብ ማዕርፎ ነፈርቲ ኣስመራ ከም ዝዓለበት ናይ ዓይኒ መሰኻክር ካብቲ ማዕርፎ ነፈርቲ ሓቢሮም። እቶም ካብታ ማእከላይ ዕቤት ዘለዋ ነፋሪት ዝወረዱ ሸሞንተ ወይ ትሽዓተ ዝኾኑ ሰባት ገጾም ተሸፊኑ ኣእዳዎም ንቕድሚት ብፌሮ ዝተኣስሩ እዮም። ኣብ ማዕርፎ ነፈርቲ ኣስመራ ኣብ ዝዓለብሉ ድማ ናይ ኩባንያ ሓራት ብትመስል ሚኒባስ ተጻዒኖም ካብቲ ማዕርፎ ነፈርቲ ከም ዝወጹ እቶም መሰኻክር ብተወሳኺ ኣረጋጊጾም። ካብታ መንገዲ ኣየር ኢትዮጵያ ዝተጻሕፋ ነፋሪት ወተሃደራውን ሲቪልን ዝተኸድኑ ሽዱሽተ ሰባት እውን ከም ዝወረዱ ተሓቢሩ። ንሳቶም እውን መንነቶም እኳ እንተዘይተነጸረ፣ ነቶም እሱራት ዓጂቦም ዝመጹ ኣባላት ጸጥታ ኢትዮጵያ ክኾኑ ከም ዝኽእሉ ይግመት። እታ ነፋሪት ካብ ኣዲስ ኣበባ ትኹን ካብ ካልእ ዝተበገሰትሉ ከተማ እውን ኣይተነጸረን። እቶም ብሚኒባስ ተጻዒኖም ካብ ማዕርፎ ነፈርቲ ኣስመራ ዝወጹ እሱራት ናበይ ከም ዝተወስዱ እውን ዝተፈልጠ ነገር የለን። ኣብ ሰንዓፈ ዝርከብ ሆስፒታል ኣብዚ እዋን እዚ ኣብ ኲናት ትግራይ ብዝተወግኡ ወተሃደራት መንግስቲ ኢትዮጵያ ኣዕለቕሊቑ ከም ዘሎ ራድዮ ኤረና ከተረጋግጽ ክኢላ ኣላ። እቲ ሆስፒታል ኣብዚ እዋን እዚ ናብ ማእከል ወተሃደራዊ ሕክምና ተቐይሩ ምስ ምህላው፣ ሕዱር ሕማም ንዘለዎምን ተኣለይቲ ናይቲ ሆስፒታል እንተዘይኮይኑ፣ ነበርቲ ሰንዓፈን ከባቢኣን ኣስታት 25 ኪሎ ሜተር ርሒቓ ናብ እትርከብ ከተማ ዓዲ ቀይሕ ኣብ ዘሎ ሆስፒታል ኣገልግሎት ክረኽቡ እዩ ዝንገሮም ዘሎ። ሆስፒታል ሰንዓፈ ከም ኣካል ሕውየት ናይቲ ኣብ 1998 ክሳብ 2000 ዓመተ ምህረት ኣብ ዝተኻየደ ኲናት ዝወረደ ዕንወት ተባሂሉ ብምወላ ሕቡራት ሃገራት ፕሮግራም ልምዓትን ሕብረት ኤውሮጳን ተሃኒጹ ኣብ 2015 እዩ ስርሑ ጀሚሩ። ተሓከምቲ እቲ ናይ ሰንዓፈ ሆስፒታል ዝነበሩ ሕሙማን ምስቲ ምስ ኮሮና ቫይረስ ተተሓሒዙ ነስታ ሸሞንተ ዋርሕ ተናዊሑ ዘሎ ምንቅስቓስ ህዝቢ ዝድርት ኣዋጅን ክብደት መነባብሮን ተደሚርዎ ኣገልግሎት ሕክምና ንምርካብ ናብ ካልእ ከተማ ክመላለሱ ተወሳኺ ጾር ኮይንዎም ይርከብ። ከተማ ሰንዓፈ ማእከል ወተሃደራዊ መናሃርያ ኮይና፣ ህዝባ ኣብ ከቢድ ናይ ውግእን ወረ ውግእን ሻቕሎት እዩ ተሸሚሙ ዝርከብ። ብዛዕባተን ምስ ኢትዮጵያ ኣብ ዝዳወባ ከባቢታት ዝርከባ ከተማታትን ሓውሲ ከተማታትን ኤርትራ ዛጊት ዝርዝራዊ ሓበሬታ እኳ ክርከብ እንተዘይከኣለ፣ ዘለዎ ኩነታት ምስ ናይ ሰንዓፈ ተመሳሳሊ ክኸውን ከም ዝኽእል ይግመት። እዚ ከምዚ ኢሉ እንከሎ፣ ኣብ ትግራይ ዝካየድ ዘሎ ኲናት እናሓየለ ኣብ ዝመጸሉ ዘሎ እዋን፣ ሓይልታት ምክልኻል ትግራይ ኣብ ልዕሊ ሰራዊት መንግስቲ ከቢድ ናይ ሰብን ንብረትን ክሳራታት የውርዱ ምህላዎም ገሊጾም። ሓይልታት ምክልኻል ትግራይ ካብ ኣላማጣን ሓደ ሓደ ቦታታትን ንስትራቴጂያዊ ዒላማ ከም ዝሰሓቡ ዝጠቐሰ ኣፈኛኦም፣ ኣብ ኣላማጣ ጥራይ ኣብ ዘካየድዎ ስርሒት ብውሕዱ ክልተ ክፍላተ ሰራዊትን ሜካናይዝድ ኣሃዱን ከም ዝደምሰሱ ጠቒሱ። መንግስቲ ኢትዮጵያ ብወገኑ ዝጀመሮ ስርሒት ኣብ ምዝዛም ከም ዝተቓረበ እዩ ዘመልክት ዘሎ። ኡጋንዳ ን34 ዓመታት ኣብ ስልጣን ንዝርከብ ፕረዚደንት ዮወሪ ሙሴቬኒ ክብድህ ይኽእል እዩ ዝተባህለ ሕጹይ ተወዳዳሪ ኣብ ውሽጢ ሓደ ወርሒ ንኻልኣይ እዋኑ ድሕሪ ምእሳሩ ኣብታ ሃገር ተቓውሞን ናዕብን ኣጓሂሩ። ኣብዚ ሳልስቲ እዚ ኣብ ካምፓላን ካልኦት ከተማታትን ዝተጓሃረ ናዕቢ ብውሕዱ 16 ሰባት ክቕተሉ እንከለዉ ሓያሎ ቆሲሎም ኣስታት 100 ድማ ተኣሲሮም። ዝተቓጸለ ትካላት እውን ኣሎ። እቲ ናዕቢ ዝተጓሃረ ጎስጓስ ንዘካይድ ዝነበረ ሕጹይ ተወዳዳሪ ፕረዚደንት ቦቢ ዋይን ፖሊስ ካብ ማእከል ህዝቢ ኣሲሮም ድሕሪ ምውሳዶም እዩ። ፖሊስ ዩጋንዳ ነቲ ስጉምቲ ዝወሰደ ምስ መምርሒታት ምግታእ ለበዳ ኮሮና ቫይረስ ዝተተሓዘ ምዃኑ ኣብ መርበብ ሓበሬቱ ጠቒሱ ኣሎ። ህቡብ ደራፋይ ወዲ 38 ዓመት ቦቢ ዋይን ሓደ ካብቶም መንእሰያት ዩጋንዳ ቆላሕታ ዘንበርሉ ሕጹይ ተወዳዳሪ ፕረዚደንት ዩጋንዳ እዩ። ካብ 1986 ኣትሒዙ ኣብ ስልጣን ዝርከብ ፕረዚደንት ዮወሪ ሙሴቬኒ ዕድመ ንፕረዚደንት ናይ ዝወዳደር ዜጋታ ሃገር ዝግድብ ቅዋም ብምልዋጥ ዝመጽእ ወርሒ ለካቲት 2021 ኣብ ዝካየድ ምርጫ ንመበል ሓምሻይ ግዜኡ ክወዳደር እዩ። ወዲ 76 ዓመት ኮይኑ ዘሎ ፕረዚደንት ሙሰቬኒ ኣብ ዝመጽእ ዓመት ተዓዊቱ ንዝቕጽል 4 ዓመታት ኣብ ስልጣን እንተጸኒሑ፣ ኣብ ምብራቕ ኣፍሪቃ ን40 ዓመታት ኣብ ስልጣን ዝጸንሐ ፕረዚደንት ተባሂሉ ብዕድመ ስልጣን ክብረ ወሰን ክሕዝ እዩ። ክቡራት ሰማዕትና፣ ዜና ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉስ ዓርከይ። ጃሚሊ፣ ጽቡቕ ጌሩ ዶ ተረዲእካ እዛ ጃንዳ ወያነ ደመኛና ምዃና? ንጉስን መሳርሕትኻን እንቋዕ ሓጎሰኩም። ክሳዕ ክንደይ ቅኑዓት ምንባርኩም ተረጋጊጹልኩም። እምበኣር በዚ ዝወንጨፎ ሚሳይላት፣ ምዃን ሚሳይላት ከይትብልዎ ኢና ተባሂልና። እምበኣር በዚ ዝወንጨፎ መዳፍዕ ተላግጽ ኣለኻ። ግብረ ሽበራ እኮ እዩ እዚ። ወያነ ጸላእትና ምዃኖም ከተረድኡናን ከተረጋግጹልናን 22 ዓመታት ኣባኺንኩም። እሞ ጸላእትና ኣይኮኑን ኢኻ ትብል ዘለኻ? ጸላእትና ምዃኖም ደኣ ካባኻ ንላዕሊ ኣነ ከም ዝፈልጦም ትፈልጥ እንዲኻ። ኣይ ሚሊ፣ በቃ በዛ 2 ዓመት ተታኹስካያ ትብጥረመልና ኣለኻ። ብሰላም እንድዩ ዝገይረ ኣውጺእካ እሞ። ሕጂ ኣውራ ዘገድስ ዘሎ ንቕሓትካ እዩ። ኩሉ ዝዋግኣና ጸላኢና እዩ። ሳላ ያታትካ ኩላቶም ጎረባብትና በብግደ ጸላእትና ኮይኖም ይፈልጡ እዮም። ኣይትዓሹ ሚልዮን። ምስ ጎረባብትኻ ንግዜኡ ኣብ ግጭት ክትኣቱ ንቡር እዩ። እዛ ጃንዳ እዚኣ ግና ታሪኻዊት ጸላኢትናን ደመኛናን እያ። በዘን ናይ ኣስመራ ህንጻታት ዓይኖም ደም መሊእዎም እኮ እዩ በቃ ፈራርስ ከብልወን ደልዩ። ኣነ ካብ ቀደም ዝጸልኦም እየ እሞ ነይረ። ናብ ኣስመራ ምስ ወንጨፉ ግና ዘሪጥካ ማለት ጀጂኻ። መጀመርታ ደኣ እሞ ኩላትና እንዲና ተሰናቢድና። ግና ቁሩብ ጽንሕ ኢለ ነቲ ጉዳይ ይሓስቦ ኣለኹስ፣ በቃ ደመይ ይፈልሐኒ። ሕስድና እኮ እዩ። ኣበይ ኣላ ጽብቕቲ ከተማ ኢሎምሲ ናብ ኣስመራ ወንጭፉ። እንቋዕ እሞ ሓንቲ ህንጻ የፍረሱ። ኣውራ እምበር እንቋዕ ሰብ ኣይተጎድአ። ብዛዕባ ህንጻታትና ከም ዘይትግደስ ዲኻ ትነግረኒ ዘለኻ? ካብ ህንጻታት ንላዕሊ ህይወት ሰብ ይዓቢ ኢለ። ከምቲ ሓሲብናዮ ዝበልዎ ድማ እንቋዕ እተን ነፈርቲ ተሃርማ። በል እንቋዕ እኳ በዓል ሃብትሽ ኣይሰምዑኻ። ትፈልጥ፣ ሽዑ ሽዑ ደዊሉ እንታይ ከም ዝሓተተኒ? ተሃርመ ህንጻ ኣሎ ድዩ? እዞም ሓሳዳት ነዛ ምጭውቲ ከተማና ኣፍሪሶማ ድዮም? እኮ ኢሉኒ። ብዛዕባ ሃልዋትናኸ ኣይሓተተካን? ንሱ ደኣ እሞ ፍሉጥ እንድዩ። ቅድም እኮ ከመይ ኣለኹም፣ ሰብከ ደሓን ድዩ እኮ እዩ ዝብለካ። ግናስ ኣስመራ ምስ ሰምዐ ሰብሲ እቲ ኣርት ዴኮ እዩ ኣብ ዓይኑ ዝመጾ። ዓለምከ እንታይ ምበለት? ኣብ ኲናት ደኣ እሞ ክንደይ ዓበይትን ምልኩዓትን ከተማታት ከም ዝዓነዋ ኣይትፈልጥን ዲኻ? ካብኡ ንላዕሊ ግና መተካእታ ዘይብሉ ህይወት ሰብ እዩ ዝጠፍእ። ብድሕሪ እቲ ደብዳብሲ፣ በቃ እዚ ረሳን መንግስትና ሕጂ ተላዒሉ ንመቐለን ካልኦት ከተማታትን ሓመደን ንላዕሊ ክገብረን እዩ ጥራይ ዝብል ነይረ። ዓቕሊ መንግስትና ግና ዘገርም እዩ። ክንዲ ክንደይ ረጺን እዩ እዚ መንግስቲ በጃኻ? ናይ ወዲ ኣፌ ነገር እሞ መሊሱ እዩ ዝድንጸኒ። እንተ ሰብኣይ ገለ እዩ። እወ፣ ገለስ ገለ እዩ። ኣየናይ ገለነቱ እዩ ኣደንጺካ ዘሎ ሕጂ? ካብታ ናይ ቅድሚ 22 ዓመት ዘረባ እኮ እዩ ምንቕ ዘይበለ። ትዝክራ ዶ እታ ብዓቕልን ልዝብን ከይተሓለልና ክንሰርሕ ኢና ዝብላ ዝነበረ? ሕጂ እውን እኮ ከምኣ እዩ ዝገብር ዘሎ። እታ ዘረባ ደኣ ናይ ሰላም ጻዕሪ ዝብላ ዝነበረ እንድያ ትመስለኒ። እሞ ሰላም ክመጽእ እኳ እዞም ደመኛታትና እዮም ክጠፍኡ ዘለዎም። እዚ ትብሎ ዘለኻ ደኣ እሞ ምኽኒት ኲናት እንድዩ። ፖለቲካ ኣይርድኣካን ይመስለኒ። ሰላም ከተምጽእ ተኾንካ ደኣ ቅድም ሓይሊ ክህልወካ ዘለዎ። ዓለም ከኣ ነቲ ሓይሊ ዘለዎ እያ ትሰምዕ። እዛ ዘረባ ደኣ ኣብቲ 98 ናብ ኲናት ከምርሑና ከለዉ ዝብልዋ ዝነበሩ እንድያ። መዓዝ ደኣ ነጊሮምኻ ንዓኻኸ? ሓቂ ደኣ እሞ ብዓመታት መዓስ ትቕየር ኮይና? ብፍላይ ናይ ሻዕብያ ሓቂ ዋላ ብ50 ዓመት እያ ዘይትቕየር። ሓንቲ ካብተን ተቐየራ ሓቅታት ሻዕብያ ደሞ ከዘክረካ። ባዕልኻ ክትፈጥር እንተዘይኮንካስ እንታይ እስከ ላሕራይ? ጦር ሰራዊት ኣምሓሩ ገዛእቲ ሓይልታት ኢትዮጵያ ጸላእትና እዮም ዝበሃል ዝነበረኸ? ኣይ ሚሊ፣ ነቶም ሕጂ ዘለዉ ናይ ኢትዮጵያ ሰራዊት ዲኻ ጦር ሰራዊት ትብሎም ዘለኻ? እዚኦም ደኣ እሞ ናይ ኣብይ ሰራዊት እኮ እዮም። ናይ ደርግ ወይ ናይ ሃይለ ስላሴ መዓስ ኮይኖም? ኣምሓሩ ኸኣ ሕጂ ጸላእትና ኣይኮኑን፣ ዳርጋ ፈተውትና እዮም። ንዘለኣለም ጸላኢኻ ኮይኑ ዝነብር ወገን እኮ የለን። ማለተይ ብጀካ ወያነ። ምሽ ወያነ ጸሊኤ ዋላ ነዚ መንግስቲ ተተቓወምኩ እባ እንተሓመቑ ምቅዋም ደኣ እሞ ኣበይ ኮንካ ክትቃወሚ? ነዚ መንግስቲ ዋላ እንተሓመቑ ንወያነ ጸሊኤ ምሽ ክትብል ነይርኪ ሚሊ። እንታይ ደኣ ሕጅስ ተደናጋጺቶም ጥዒምኪ? ከምቶም ገሊኦም ናይ ደገ ተቓወምቲ ዲኻ ኮንካ? ኣነስ ምኽኒት ወያነ ክጠፍኣለይ እየ ዝጽበ ነይረ። ናይ ወያነ ምስ ተወድአኸ እዚ ሓያል ሃገርና እንታይ ምኽኒት እዩ ክፈጥር እናበልኩ ክህንጠ ትርእዮ ኣለኻ። ዘይመባዕለትን እየን። ሓሰር ተሰኪመን ከለዋ ክርቢት ዝውልዓ ዘለዋ። ሓያል ሃገርና ትብሎ ዘለኻ ወዲ ኣፌኻ ክትርኢ ኢኻ። ጎብለል ናይ ዞባና ኮይኑ ኩሉ ዓለም ክዛረበሉ እዩ። ድሮ እኮ ዓለም በዛ ናይ ኣስመራ ደብዳብ ንመንግስቲ ኤርትራ ምትንኸፍ ንወያነ ብዝገደደ ሽግር ከም ዘእትዋ ተዛሪባ። ትዝክር እንተኾንካ፣ ዓለም ብምልእታ ጸላኢትና እያ ነይራ። ሕጂ ደኣ እሞ ክብለካ ምሽ ጸኒሐ። ዓለም ቅልጽምካ ምስ ረኣየት ናባኻ እያ ትምለስ። ኣሜሪካ ሕጂ በልዋ ነዛ ጃንዳ ክትብለና እያ። ናብ ከምኡ ግና ዘባጽሕ የብልናን። ሰራዊት ኣብይ ታዕታዕ ክብልን እዩ። ሓይሎሞ ደኣ ከይህልዉ ታዕታዕ ምባሎም ቀሊል ተዘይኮነኸ? እሞ ሕጂ እንታይ ኢኻ ትብል ዘለኻ? ወያነ ሓያላት እዮም እሞ ንንበርከኽ፣ ኣይንተንክፎም። በል ሰብ ከይሰምዓካ፣ ምስቶም ዝጃጀዉ በል ስጅን ከይትድቕዳቓ። ከየሰርካኒ ከለኻ ግና፣ ኣነ ዝበልኩሲ፣ ኣይኮነን ዶ ሰራዊት ኣሰሊፉ ክዋጋእ ዘንቀደ ሓይልስ፣ ንውሑዳት ሸፋቱ እውን ጣዕጣዕ ምባል ቀሊል ኣይኮነን። ኣብ ክንዲ ወያነ ሰሚኻ ነቶም መሪሕነት ምስቲ ዘእመንዎ ሓይሊ ምድምሳሶምሲ፣ ነቲ ናይ ወያነ ኣገባብን ኣተሓሕዛ ጉዳይን ብስነ ሓሳብ ምጥፍኡ እንተዝከኣል ምመረጽኩ። ከምኡ ደኣ ተፈቲኑ እኮ እዩ። ዶክተር ኣብይ ክንደይ ግዜ ፍቅር ያሸንፋል ኢሉ ተዓጊስዎ። ናቱ ትዕግስቲ ኸኣ እሞ፣ ኣነስ ወዲ ኣፊ ዝኸውን ዝኹሉ ትዕግስቲ ስሚርዎ እኮ እዩ ዝብል። ኣይትስሓቕ፣ ናይ ቁም ነገር እዩ ዝብለካ ዘለኹ። ዝሓለፈ ቅነ ኸኣ ናይ ሰለስተ መዓልቲ ዕድል ሂብዎም ነይሩ። ክድምስሶም ድዩ? ሰለስተ መዓልታት እምበር ሂብዎም፣ ኢዶም ክህቡ። ከጥቅዖም ምስ ጀመረስ፣ ኣብ መንጎ ሰለስተ መዓልታት ጋግ ፈጢሩሎም ዲኻ ትብለን ዘለኻ? ኣነስ ወረ ኣይፈለጥኩን ነይረ። ትማል ሰሉስ እየ እተን ሰለስተ መዓልታት ኤክስፓየር ከም ዝገበራ ሰሚዐ። ሕጂ ደኣ ድሮ ከቃብጸን ጀሚሩ ኣሎ። ኣይትዘረጥ ሚሊ፣ ሎሚ ዘበን ሳሕጊ ኣላ። 2020 ዘይተምጽኦ ይብላ። ለቃሚት እኩያት ግዲ ትኸውን እዛ ዓመት ኣብ መወዳእትኡስ። ትርእየን ዘለኻ ለካሚት ወያነ ኮይና። ለካሚት ኩሎም እኩያት ከኣ ትኾነልና ትኸውን። ነዘን ኣብ ደገ ኮይነን ደለይቲ ፍትሒ ኢና ዝብላ ከኣ ቅበጸን። መብዝሕትአን ወያነ ከም ትምውለን ተፈሊጠን እየን። ገሊአን እሞ ወያነ ንሻዕብያ ደምሲሱ ንኣብይ ኣጥፊኡ ፍትሒ ከምጽኣልና እዩ ኢለን ክዛረባ ጀሚረን ነይረን። ፍትሕስ ብወያነ ኣይመጽእን እዩ። ወያነ ማለት እኳ ፋራ ሻዕብያ ማለት እዩ። ተቃወምትኻስ ከምዛ ሰላም ዝፈትዋ ተጣበቕቲ ሰላም ኮይነን እየን ዝዛረባ ዘለዋ። ከምዛ ነዛ ምስ ናይ ኣብይ መንግስቲ ዝመጸት ሰላም ዘይተቃወማሲ፣ ሕጂ ጎይተን ወያነ ክዝበጥ ምስ ጀመረ፣ ሰላም ጽቡቕ እዩ ይብላና። ወያነ ክድሕነለን ኮይን ዝምነያ ዘለዋ። እቲ ዝልከም ዘሎ ሰላማዊ ሰብን ብዘይ ድሌቱ ዝዋጋእ ዘሎ መንእሰይንከ? እዞም ጠረርቲ ወያነን እዚ ጨፍላቒ ኢሳያስን እምበር ሰላም ከሊኦምና። ሕጂ ግና ምስ ሃገርካ ኮንካ ነዚ ጃንዳ ወያነ ምምካት ጥራይ እዩ ምርጫና። ኣብ መኸተ ከም ዘለና እባ ኣይትረስዓዮ። ሕጂ ንመንግስትኻ ምውቃስ ከም ክድዓት እዩ ዝሕሰብ። ዋላ ንመንግስቲ ኣብይ ግሪ ኢልካ ከይትንቀፍ። ኣብ መንጎ መንግስትናን መንግስቲ ኢትዮጵያን ፍልልይ የለን ሕጂ። ኣይትተኣመል ሚሊ ዓርከይ።